እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ሓሙስ 8 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታት። ትማሊ ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ሃገራዊ መልቀቂ ፈተና ካልኣይ ደረጃ ካብ 12 ክሳብ 17 ሚያዝያ ክወሃብ እዩ። ኣብ ደቡባዊ ቀይሕ ባሕሪ ኩሉ መዳያዊ ንቕሓት መንእሰያት ክብ ንምባል ይስራሕ ኣሎ። ተግባር ኒውክሌሳዊ ስምምዕ ኢራን ንምውሓስ ኣብ ሳልስቲ ዝተኻየደ ርክብ ሓድሽ ምዕራፍ ዝኸፈተ ምንባሩ ተገሊጹ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 116,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ቻይና ሓምሻይ መደበር መወንጨፊ ሮኬት ክትሃንጽ ከም ዝጀመረት ኣፍሊጣ። ሓበሬታ ካብ ሚኒስትሪ ጥዕና። ትማሊ 7 ሚያዝያ ኣብ መወሸቢ ማእከላት ዞባታት ደቡባዊ ቀይሕ ባሕሪ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ኣርባዕተ ኣብ ረሓይታ ዞባ ደቡባዊ ቀይሕ ባሕሪ፣ ኣርባዕተ ኣብ ኣስመራ፣ ሰለስተ ድማ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ክንክን ክግበረሎም ዝጸንሑ 34 ኣብ ዞባ ጋሽ ባርካ፣ 23 ድማ ኣብ ዞባ ማእከል ብጠቕላላ 57 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3374 በጺሑ ኣሎ። 3138 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 226 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ሚያዝያ 2021። ካብ ካልኣይ ደረጃ ናብ ሳልሳይ ደረጃ ትምህርቲ ዘሰጋግር ብዘልማድ ማትሪክ ተባሂሉ ዝጽዋዕ ሃገራዊ መልቀቂ ፈተና ሎሚ ዓመት ካብ 12 ክሳብ 17 ሚያዝያ ክወሃብ እዩ። ወኪል ኤሪና ቢንያም ፍስሓጽዮን ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ሃገራዊ መልቀቂ ፈተና ካልኣይ ደረጃ ካብ 12 ክሳብ 17 ሚያዝያ ኣብ መላእ ሃገር ክወሃብ ምዃኑ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ምስ ኤሪና ኣብ ዘካየደቶ ቃለ መሕትት ሓቢራ። እቲ ብጠቕላላ 12 ዓውደ ትምህርቲ ዝህልዎ ሃገራዊ ፈተና ኣብ ሸሞንተ ነቑጣታት ማለት ሳዋ፣ ኣስመራ፣ ዓሰብ፣ ዓላ፣ ደቀምሓረ፣ ሓጋዝ፣ ማይ ሓባርን ናቕፋን ከም ዝወሃብ ዝጠቐሰት ዶክተር ብስራት፣ 88 ሚእታዊት ካብ ተሳተፍቲ ኣብ ሳዋ ዝርከቡ ተምሃሮ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ከም ዝኾኑ ገሊጻ። ፈተና ናይ ሎም ዘበን ኣብ 12 ዓይነት ትምህርቲ ዝተመርኮሰ ፈተና እዩ ክወሃብ። ካብ ሶኒ ጀሚሩ ክሳብ ቀዳም ዝርግሐ ኣለዎ። መብዝሕትኡ እቲ ፈተናታት ኣብ ናይ ንግሆ እዩ ዝፍተንዎ። ብጀካ ኣብ ክልተ መዓልቲ፣ ኣብ ሓንቲ መዓልቲ ኣግሪካልቸር፣ ኣብቲኣ ድሕሪ ካልኣይቲ ከኣ ጀነራል ኖውሌጅ እዩ። ኩሉ ፈተና ናይ ንግሆ እዩ ዝፍተንዎ። ኣብቲ ክልቲኦም ሳይንስን ኣርትስን ዝፍተንሉ ግዜ እውን ፓራለል ፈተና ይወሃብ ማለት እዩ። ንኣብነት ኬሚስትሪን ጂኦግራፍን ኣብ ሓደ ናይ ንግሆ ይወሃብ፣ ተዛኒቑ ከኣ ይወሃብ ነቶም ተማሃሮ ማለት እዩ። እቲ ቅድሚ ሕጂ ኣብ ጅዳን ሪያድን ንግስነት ስዑድ ዓረብ ዝወሃብ ዝነበረ ፈተና፣ ሎሚ ዓመት እውን ከም ዝሓለፈ ዓመት ብሰንኪ ስግኣት ለበዳ ኮቪድ-19 መንግስቲ ስዑድያ ዘውጽኦ ቅጥዕታትን ከም ዘይህሉ ዶክተር ብስራት ብተወሳኺ ኣነጺራ። ኣብዚ ናይ ሎሚ ዓመት ሃገራዊ መልቀቒ ፈተና ኣስታት 14,000 ተምሃሮ ክሳተፉ ምዃኖም ጠቒሳ ድማ፣ ካብዚኣቶም ኣስታት 47 ሚእታዊት ደቂ ኣንስትዮ ምዃነን ብምግላጽ፣ ፈተንትን ተቖጻጸርትን መምህራንን ካልኦትን ግቡእ ናይ ኮሮና መርመራ ገይሮም ናጻ ምዃኖም ምስ ተረጋገጸ ጥራይ ናብ ዝተመደብዎ ነቑጣ ከም ዝብገሱ ኣነጺራ። ናይ ኮቪድ ኩነታት ኣብ ግምት ብምእታው፣ ኣብቲ ናይ ፈተና ንቑጣታት እንታይ ልዑል ጥንቃቐ ክግበር፣ ነቶም ናይ ፈተና ኣካየድትና እኹል መምርሕታት ሂብና ኣለና። ዘድሊ ንዋት ንኸምኡ ዝኸውን ማስክ ድዩ፣ ስፕሬይ፣ ሳኒታይዘር እውን ሂብና ኣለና ማለት እዩ። ኣብ ርእሲኡ ተምሃሮ ኣብቲ ኣብያተ ቤት ትምህርቶም ክገብርዎ ዘለዉ ጥንቃቐ በቲ ሓፈሻዊ ናይ ሃገራዊ ኣካይዳ ማስክ ገይሮም ከም ዝኸዱ፣ ኩሉ ጥንቃቐ ከም ዘሎ ስለ ንፈልጥ፣ ካብኡ እቲ ናህና እውን ተወሳኺ ምስኡ ማለት እዩ። ኩላህና ንሳዋ ክንከይድ ተበጊስና ዘለና ኸዓ ናይ ኮቪድ መርመራ ጌርና ኢና። ኩሉ ሰብ ከኣ ነጻ እንተኾነ ጥራሕ እዩ ናብኡ ድኸይድ። ኣብ መወዳእታ ዶክተር ብስራት፣ ሃገራዊ መልቀቒ ፈተና ተማሃሮ ካብ ሓደ ደረጃ ናብ ካልእ ዝበረኸ ደረጃ ዝሰጋገሩሉ መስርሕ ምዃኑ ብምግላጽ፣ ተማሃሮ ነዚ ተገንዚቦም ስነ ኣእምሮኣውን ኣካላውን ምድላዋቶም ከጻፍፉ፣ ከምኡውን ወጺኡ ንዘሎ መምርሒታት ብግቡእ ክኽተሉ ተላብያ። ኣብ ዞባ ደቡባዊ ቀይሕ ባሕሪ ሰራሕተኛታት መንእሰያት ንቕሓቶምን ፍልጠቶምን ክብ ኢሉ ኣድማዕነቶም ክዓቢ ምእንቲ ብውህደት ኩሎም ኣካላት ይስራሕ ከም ዘሎ ተሓቢሩ። ሓላፊ ሃማተ ኣብቲ ዞባ መንእሰይ ዑስማን ዓብዱልቃድር ብውዳቤ ሰራሕተኛታት መንእሰያት ዓሰብ ዝተወደበ ውድድራት ኣብ ዝተዛዘመሉ ኣብ ዘስምዖ ቃል፣ ፍልጠት መሰረት ዕብየትን ምዕባለን ከም ዝኾነ፣ ዘድሊ ፍልጠት ዝዓጠቐ መንእሰይ ድማ ዓንዲ ማእከል ምዃኑ ብምግላጽ፣ መንእሰያት ወነንቲ ዝተፈላለየ ሞያን ፍልጠትን ክኾኑ ኣዘኻኺሩ። ታሪኽ ሕብረተሰብን ሃገርን ናይ ምምዕባልን ምቕጻልን ሓላፍነት ናይ መንእሰያት እዩ ዝበለ መንእሰይ ዑስማን፣ ነዚ ንምስማር ናይ ምንባብ ባህሊ ከጥርዩን ከማዕብሉን ምእንቲ ክለባት ኣንበብቲ ክቖማ፣ ዓቕሞም ዝፍትሽሉ ውድድራት ድማ ክውደብ ኣገዳሲ ምዃኑ ገሊጹ። መንእሰይ ዑስማን ኣብ መወዳእታ፣ ውዳበ ሰራሕተኛታት መንእሰያት ኣብ ኩሉ መሓውራት መንግስቲ ዝርከቡ ሰራሕተኛታት መንእሰያት ንቕሓቶም ከዕብዩን ፍልጠቶም ከስፍሑን ዝዓለመ ምዃኑ ብምጥቃስ፣ እቲ ውዳበ ዕዉት ንጥፈታት ንኸሰላስል ብሓለፍቲ ናይተን ትካላት ዝግበር ምድግጋፍ ብምምስጋን ብዝሓየለ ክቕጽል ተላብዩ። ኣብቲ ኣጋጣሚ ብደረጃ ንኡስ ጨናፍርን ንኡስ ዞባን ኣብ ዝተኻየደ ውድድራት ንዝተዓወቱ ሽልማት ተዓዲሉ። ኣብ ዞባ ጋሽ ባርካ መደባት ኮም ዝመርሖ ከባብያዊ ጽሬት ብኣድማዕነት ብምትግባር ብጉድለት ጽሬት ዝመሓላለፉ ሕማማት ንምግታእ ዝዓለመ ወፍሪ ብጽቡቕ ይሰላሰል ከም ዘሎ ተገሊጹ። በዚ መሰረት ኣብ ንኡስ ዞባታት ድገን ሻምብቆን ብዝተኻየደ ጎስጓሳት ነበርቲ ኣብ ትግባረ ናይቲ መደባት ብንቕሓት ከም እተሳተፉን ዝወጸ ውጥን ከም እተተግበረን ወኪላት ኤሪና ሓቢሮም። ኣብ ንኡስ ዞባ ድገ ነበርቲ ምምሕዳራት ከባቢ ተክረረት፣ ዓዲ ኢብርሂም፣ ሓሻኪቶ፣ ዓዲ ሸኽ ኣልኣሚን፣ ሎኮችን ግርጅናይን፣ ኣብ ንኡስ ዞባ ሻምብቆ ድማ ነበርቲ ምምሕዳራት ከባቢ ኣይኮታ፣ ኮቶብያን ዓዲ ማእለልን ነቲ መደባት ብምልኣት ብምትግባሮም መርኣያ ናይቲ በብግዚኡ እናበረኸ ዝመጸ ንቕሓት ከም ዝኾነ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባብያዊ ጥዕና ኣቶ ዓብዱ ያዕቆብ ገሊጹ። ሓለፍቲ ኣገልግሎት ጥዕና ናይተን ንኡስ ዞባታት ብወገኖም፣ ትግባረ መደባት ኮም ዝመርሖ ከባብያዊ ጽሬት ኣብ ርእሲ እቲ ኣብ ምግታእ ብጉድለት ጽሬት ዝኽሰት ሕማማት ዘለዎ ጉሉሕ ኣበርክቶ፣ ኣብ ትካላት ጥዕና ንዝረአ ጻዕቂ ኣብ ምንካይ እውን ዘይነዓቕ ተራ ከም ዘለዎ ኣብሪሆም። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ከምኡውን ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኖም፣ ትግባረ ኮም ዝመርሖ ከባብያዊ ጽሬት ብሰንኪ ዝተፈላለዩ ምኽንያታት ብምዕሩይ ክሰላሰል ከም ብዘይምጽንሑ፣ ኣብቲ ዝተተለመሉ እዋን እኳ እንተዘይተዛዘመ፣ ሳላ ዝተኻየደ ጽዑቕ ጎስጓሳትን ኣስተምህሮታትን ግን ገስጋሱ ዝምስገን ምዃኑ ገሊጾም። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ፕረዚደንት ኢራን ሓሰን ሩሓኒ ንተግባራውነት ናይቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ኢራን ንምውሓስ ኣብዚ ሳልስቲ እዚ ዝተኻየደ ርክብ ሓድሽ ምዕራፍ ዝኸፈተ ምንባሩ ሓቢሩ። ፕረዚደንት ሩሓኒ ትማሊ 7 ሚያዝያ ንካቢነ ሃገሩ ኣብ ዝሃቦ መግለጺ፣ ኣሜሪካ ኣብቲ ርክብ ንዝቐረበ ሕቶታት ብእወታ ምስ እትምልስ፣ ኣብ ዝሓጸረ ግዜ ኣብ ስምምዕ ክብጻሕ ከም ዝከኣል ኣሚቱ። ላዕለዎት ሰብ መዚ ኢራን ብ6 ሚያዝያ ምስ ወከልቲ ሓያላን ሃገራት ዓለም ኣብ ዘካየድዎ ርክብ፣ ኣሜሪካ ኣብ ልዕሊ ሃገሮም ኣጽኒዓቶ ዘላ እገዳታት ከተልዕሎ፣ ኢራን ድማ ኒውክሌሳዊ መደባታ ከተቋርጾ ኣብ ዝብል ዛዕባታት ከም እተዘራረቡ እዩ ዝግለጽ። ፕረዚደንት ኣሜሪካ ጆ ባይደን ሃገሩ ናብቲ ቅድሚ 5 ዓመታት ዝተበጽሐ ስምምዕ ንምምላስ ከም ዝስራሕ እኳ እንተገለጸ፣ ኢራን ተግባራውነት ስምምዕ ከተረጋግጽ እዩ ክጽውዕ ጸኒሑ ዘሎ። ኢራን ብወገና ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ኒውክሌሳዊ መደባታ ከም ዘይተቋርጾ ገሊጻ ኣላ። በዚ ድማ ኣብ መንጎ ክልቲኤን ሃገራት ዘሎ መሰረታዊ ፍልልያት ንምጽባብ ዝካየድ ጻዕሪ ሓርጎጽጎጽ ክበዝሖ ከም ዝኽእል ተንተንቲ ይእምቱ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 116,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ ጸብጻባት ጥዕና እታ ሃገር ሓቢሮም። እዚ ሓድሽ ኣሃዝ ንጠቕላላ ቁጽሪ ናይቶም በቲ ቫይረስ ዝተለኽፉ ሰባት ናብ ኣስታት 13 ሚልዮን ክብ ኣቢልዎ ኣሎ። ብዘይካዚ ኣብ ህንዲ በቲ ቫይረስ ተለኺፎም ናይ ዝሞቱ ሰባት ቁጽሪ ናብ ኣስታት 167,000 ከም ዝዓረገ ተገሊጹ። ሓያሎ ከተማታት ህንዲ ነቲ ለበዳ ንምግታእ ሰዓታት እቶ እቶ ኣዊጀን ኣለዋ። ህንዲ ብመጠን መልከፍቲ ኮሮና ቫይረስ ንኣሜሪካን ብራዚልን ስዒባ ኣብ ሳልሳይ ደረጃ ተሰሪዓ ኣላ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ኣስታት 134 ሚልዮን፣ ናይ ዝሞቱ ድማ ልዕሊ 3 ሚልዮን በጺሑ ኣሎ። ቻይና ሓምሻይ መደበር መወንጨፊ ሮኬት ክትሃንጽ ከም ዝጀመረት ኣፍሊጣ። እዚ ብልዕሊ 20 ቢልዮን ዩዋን ባጤራ ቻይና ዝህነጽ ዘሎ ትካል ኣብ 2025 ክዛዘም ትጽቢት ከም ዝግበር ሰብ መዚ ማእከል ምርምር ጠፈር እታ ሃገር ኣሚቶም ኣለዉ። እዚ ሓድሽ መደበር ቻይና ኣብ ውሽጢ ዓመት 100 ጠፈራዊ ተልእኾታት ከተካይድ ከም ዘኽእላ እቶም ሰበ ስልጣን ብተወሳኺ ሓቢሮም። ኣብ ዝተፈላለየ ግዝኣታት ኣርባዕተ መደበራት መወንጨፊ ሮኬት ዘለዋ ቻይና ኣብ ዝሓለፈ ዓመት 39 ጠፈራዊ ተልእኾታት ከም ዘካየደት ጸብጻባት ይጠቕሱ። ኣብዚ ዓመት እዚ ብውሕዱ 40 ተመሳሰልቲ ተልእኾታት ከተካይድ መደብ ከም ዘለዋ ቻይና እትገልጽ። ቻይና ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ክትድኩን ውጥን ከም ዘለዋ ኣቐዲማ ምሕባራ ይዝከር። ኣብ ሚያንማር ተኣዊጁ ዘሎ ህጹጽ ናይ ሓደጋ እዋን ድንጋገ ብክልተ ዓመታት ክናዋሕ ከም ዝኽእል ኣዘዝቲ ናይቲ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ኣሚቶም። ነቲ ኩነታት ንምህዳእ ነዊሕ ግዜን ዓቕልን ከም ዝሓትት ዝገለጹ እቶም ኣዘዝቲ፣ እታ ሃገር ብቕልጡፍ ናብ ሲቪላዊ ምሕደራ ክትሰጋገር ንዝቐርብ ዘሎ ተደጋጋሚ ጻውዒት ነጺጎምዎ ኣለዉ። እቶም ኣዘዝቲ ሓፈሻዊ ምርጫ ቅድሚ ክልተ ዓመታት ክካየድ ከም ዘይኮነ እዮም ሓቢሮም። ብ1 ለካቲት ኣብ ሚያንማር ንዝተኻየደ ዕልዋ ክቃወማ ዝጸንሓ ሃገራት ምዕራብ ኣብ ሓጺር እዋን ምርጫ ክካየድን እቲ ወተሃደራዊ ጉጅለ ስልጣኑ ንሲቪላዊ ምሕደራ ከረክብን ብተደጋጋሚ ክጽውዓ ምጽንሐን ይፍለጥ። ይኹን እምበር ከም ቻይናን ሩስያን ዝኣመሰላ ሃገራት ኣብ ውሽጣዊ ጉዳያት ሚያንማር ንዝግበር ግዳማዊ ምትእትታው ይቃወማ ምህላወን ይግለጽ። ኣብታ ሃገር ድሕሪ ዝተኻየደ ዕልዋን ዝሰዓበ ዕግርግርን ህይወት ልዕሊ 500 ሰባት ከም ዝጠፍአ እዩ ዝሕበር። ኣህጉራዊ ማዕከን ገንዘብ ኣብ 2021 ክምዝገብ ብዝኽእል ዘይምዕሩይ ዕብየት ቁጠባ ስክፍታኡ ይገልጽ ኣሎ። ብሰንኪ ለበዳ ኮሮና ቫይረስ ቁጠባ ዓለም ብኸቢድ ተሃስዩ ከም ዘሎ ዝሓበረ እቲ ውድብ፣ ንሳዕቤናት ናይቲ ክስተት ክብድሃ ዓቕሚ ዘይብለን ሃገራት ኣብ ሓጺር እዋን ናብ ንቡር ማሕበረ ቁጠባዊ ኩነት ክምለሳ ከም ዝጽገማ ኣረዲኡ። በዚ ድማ ኣብ መንጎ ሃገራት ሓባራዊ ምትሕግጋዝ ምስ ዘይህሉ፣ ኣቐዲሙ ተኸሲቱ ዝጸንሐ ቁጠባዊ ጋግ መሊሱ ክገፍሕ ከም ዝኽእል ክኢላታት ብኣግኡ ግምታቶም ይህቡ ኣለዉ። ኣህጉራዊ ማዕከን ገንዘብ ቁጠባ ዓለም ኣብዚ ዓመት እዚ ብኣስታት 6% ክዓቢ ከም ዝኽእል እዩ ዝእምት ዘሎ። ኣብ መወዳእታ 2019 ዝተኸስተ ገና ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት ተራእዩ ዘይፈልጥ ክሳራታት ከም ዘስዓበ ጸብጻባት ይጠቕሱ። ሩስያን ፓኪስታንን ቅልውላው ኣፍጋኒስታን ብሰላም ንምዕራፍ ይካየድ ንዘሎ ዲፕሎማስያዊ ጻዕሪ ንቕድሚት ንምድፋእ ሓባራዊ ጻዕረን ከሐይላ ተረዳዲኤን። ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 7 ሚያዝያ ኣብ ከተማ ኢስላማባድ ኣብ ዘካየድዎ ርክብ፣ እናንቆልቆለ ዝመጽእ ዘሎ ጸጥታዊ ኩነታት ኣፍጋኒስታን ከም ዘሻቕሎም ገሊጾም። እቶም ላዕለዎት ሰብ መዚ ሃገራቶም ነቲ ኩነታት ብሰላም ንምዕራፍ ዝከኣለን ከም ዝገብራ እዮም ሓቢሮም። ሩስያ ዝሓለፈ 18 መጋቢት ርክብ መንግስቲ ኣፍጋኒስታንን ጉጅለ ጣሊባንን ኣእንጊዳ ምንባራ፣ እንተኾነ ግን እወታዊ ውጽኢት ከም ዘይተረኽቦ ጸብጻባት ይገልጹ። ርክብ ክልቲኦም ወገናት ኣብዚ ወርሒ እዚ ኣብ ቱርኪ ክካየድ መደብ ከም ዘሎ እዩ ክጋዋሕ ጸኒሑ። ኣብ 2001 ድሕሪ ዝተገብረ ግዳማዊ ወተሃደራዊ ምትእትታው ዝተኸስተ ቅልውላው ኣፍጋኒስታን ንምዕራፍ ክካየድ ዝጸንሐ ዞባውን ኣህጉራውን ርክባት ዛጊት እወታዊ ውጽኢት ኣይተረኽቦን ዘሎ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ።